መንግስቲ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ። ኩላትና ኣብ መልእኽቲ ያዕቆብ ምዕራፍ 1 ካብ ጥቕሲ 13 ስጋዕ ጥቕሲ 18 ዘሎ ሓቢርና ከነንብቦ ኢና እሞ፣ ሎም መዓልቲ ጎይታ ዝዛረበና ክንሰምዕ ኢና። ኣምላኽሲ ብእኩይ ኣይፍተንን፣ ባዕሉ እውን ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል። ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ጥቕሲ 15፣ ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ኣቱም ፍቑራት ኣሕዋተይ፣ ኣይትስሓቱ። ጽቡቕ ውህበትን ምሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ክብሪ ንኣምላኽ ይኹን። ነዚ ክፍሊ እዚ ኢና ክንሪኦ። እዚ ዘንበብናዮ ሕጂ ክፍሊ ዝምህረና ብዛዕባ ፈተና እዩ። ብዛዕባ ፈተና። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ፣ ደቂ መዛሙርቱ ጸሎት መሃረና ምስ በልዎ፣ እንታይ ኢሉ ክጽልዩ ከም ዝመሃሮም ኣብቲ ቃል ከነንብብ ከለና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና ኢሎም ክጽልዩ ምሂርዎም ኣሎ። ናይ እብራውያን ጸሓፊ ብዛዕባ ፈተና ክዛረብ ከሎ፣ ጎይታናን መድሓኒናን የሱስ ክርስቶስ እኳ ከም እተፈተነ ይነግረና። ከምዚ ይብል፣ ብኹሉ ከምዚ ኸማና እተፈተነ፣ ብድኻምና ክድንግጸልና ዝኽእል እሙን ሊቀ ካህን ከም ዘሎና ኢሉ የገንዝበና። ስለዚ ኣብቲ መደምደምታ ክንከይድ ከለና፣ ኩሉ ወዲ ኣዳም ኣብዛ ምድሪ እዚኣ ኣብ ስጋ ሰፊሩ ከሎ፣ ክሳዕታ ናብ ኣምላኽ ዝግዕዘላ ሰዓት ብዝተፈላለየ መገዲ ክፍተን ንቡር እዩ። ናይ ግድን እዩ ሰብ ክፍተን። ፈተና ተፈቲነ ኣይፈልጥን እየ፣ ፈተና የብለይን ዝብል እንተኾይኑ፣ ሰብ ምዃኑ እውን ሕቶ ክሓድረና እዩ። ሰብ ድዩ ኣይኮነን፣ እንታይ ደኣ እዩ ክንብል ኢና ማለት እዩ። ስለዚ ወዲ ኣዳም ፍጡር ዘበለ ስጋ ዝለበሰ ኣብዛ ምድሪ እዚኣ ከሎ፣ ብፈተና ዘይሓልፍ፣ ፈተና ዘየጋጥሞ ዋላ ሓደ ከም ዘየሎ ኢና ንፈልጥ። እቲ ሓቂ ንሱ እዩ። ሃዋርያ ያዕቆብ ሕጂ ኣብዚ ምዕራፍ እዚ፣ ምዕራፍ 1፣ እቲ ፈተና ክልተ ዓይነት ፈተና ከም ዘሎ እዩ ዝዛረብ። ክንደይ ዓይነት ፈተና ኣሎ ኢልና? ክልተ ዓይነት ፈተና ከም ዘሎ እዩ እቲ ቃል ኣምላኽ ዝነግረና። እቲ ሓደ ትራየል ኦር ቴስት ዝብል ፈተና ክኸውን ከሎ፣ እቲ ሓደ ከዓ ተምፕቴሽን ዝብል ፈተና። ንክልቲኡ ፈተና ኢና እንብሎ፣ ግን ክልቲኡ ከዓ በበይኑ ከም ዝኾነ ንሓዞ። እዚ ክልተ ዓይነት ፈተና፣ እቲ ቴስት ኦር ትራየል ተባሂሉ ፓይራዝሞስ ዝብል ናይ ግሪክ ቃል ዝጥቀሙሉ ዓይነት ፈተና ክመጽእ ከሎ፣ ጽንዓት እምነትካን ትዕግስትኻን ክፍትሽ ዝመጽእ ፈተና እዩ። እዚ ዓይነት ፈተና መብዛሕትኡ ግዜ ብደገ ዝመጽእ ፈተና እዩ። ካብቲ ኣሚንካ ደው ኢልካሉ ዘለኻ ሓቂ ከነቓንቐካ፣ ከዝብለካ እዩ ዝመጽእ። እዚ ድማ ከም እንጸርፍን መውቃዕትን ማእሰርትን ውርደትን ስደትን መከራን ዘጠቓለለ ክኸውን ከሎ፣ እዚ ዓይነት ፈተና እዚ እውን ኣምላኽ ዝፈቕዶ ዓይነት ፈተና እዩ። እዚ ፈተና እዚ ከጽርየካ፣ ትዕግስትኻ ምእንቲ ክፍትን፣ ትዕግስቲ ምእንቲ ከተጥሪ፣ ኣብ እምነትካ መታን ክትጸንዕ፣ እምነትካ መታን ክዓቢ፣ ምጽኣት ጎይታ ክትናፍቕ፣ ብቅድስና ምእንቲ ክትመላለስ፣ ክብሪ ኣምላኽ ከኣ ኣብ ህይወትካ ምእንቲ ክበዝሕ ዝበጽሓካ ፈተና ከም ዝኾነ ንሓዞ። ንኣብነት፣ በዚ ፈተና እዚ ኣብርሃም ተፈቲኑ እዩ። ኣብርሃም ክፍተን ከሎ፣ እቲ ትፈትዎ ሓደ ወድኻ ይስሐቅ ንዓይ መስዋእቲ ኣቕርበለይ ኢሉ ኣብ ከቢድ ፈተና እግዚኣብሔር ከም ዘእተዎ፣ ምእንቲ እምነቱ ክትጸንዕ፣ ምእንቲ ኣብቲ ዘለዎ ነገር ደው ምእንቲ ክብል እግዚኣብሔር ከም ዝፈተኖ እቲ ቃል ኣምላኽ ይነግረና። ከምኡ እውን ኣብ ካልኣይ ቆሮንጦስ ክንርኢ ከለና ምዕራፍ 12 ካብ ጥቕሲ 7 ጀሚርና ክሳዕ 10 ዘየቋርጽ ፈተና ንሃዋርያ ጳውሎስ ከም ዝነበሮ፣ ከም ዘጋጠሞ፣ እቲ ናይ ሃዋርያት ታሪኽ ከነንብብ ከለና ካብ ራህወኦም ጸበብኦም እዩ ዝበዝሕ። ማእሰርቶም፣ ፈተንኦም፣ ምቕጥቃጦም፣ ብዳርባ እምኒ ምፍጽፋጾም፣ ዝተጸረፍዎ ጸርፊ፣ ዝረኸብዎ መከራ ዘይተኣደነ እዩ። ብዙሕ መከራ እዮም ሓሊፎም ሃዋርያት። ኣምላኽ ነዚ ኩሉ መከራ ይሕለፍ ስለ ዝሓደጎ ብኩሉ ፈተና ክሓልፉ ግዲ ነይሩ። ክኽልክሎ ክእለት ከለዎ እግዚኣብሔር፣ ደው ከብሎ ክእለት ከለዎስ እቲ ፈተና ግን ክበጽሖም ፈቒዱ። ስለዚ እግዚኣብሔር እንሓልፎ ዝመጸና ፈተናታት ኣሎ። ትራየል ኦር ቴስት እዩ ዝመጸና፣ ተምፕቴሽን ዝበሃል ናይ እግዚኣብሔር ፈተና ከም ዘይኮነ፣ ኣምላኽ ብኸምኡ ዓይነት ፈተና ከም ዘይፍትነና ክንሕዞ ይደሊ። ሃዋርያ ጳውሎስ ኣብዚ ዝጠቐስክዎ ጥቕሲ ኣብ ካልኣይ ቆሮንጦስ ምዕራፍ 12 እቲ ፈተና ከም ዝጸበቦ፣ ዓቕሉ ከም ዝጸበቦ እሞ ኣብ ቅድሚ ጎይታ ተደፊኡ እግዚኣብሔር ካብ ዝድሕነኒ ኢሉ ከም ዝጸለየ ኣብቲ ቃል ንረኽቦ። ከምዚ ይብል፣ ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ኸይዕበ ኸኣ ኣብ ስጋይ ግራጭ ተዋህበኒ። እግዚኣብሔር ይሕለፍ ዝሓድጎ ፈተና ዝመጸካስ ዊዝ ፐርፐስ፣ ብዕላማ ከም ዝኾነ፣ ከምቲ ብሩር ዝኹላዕ ክኹላዓካ፣ ከምቲ ወርቂ ዝፍተን እሞ ሓቅነቱ ዝፍለጥ፣ ክፍትነካ እግዚኣብሔር፣ ክዕዘበካ፣ ብፈተና ከም ዘሕልፈካ። እግዚኣብሔር ክፉእ ስለ ዝኾነ ኣይኮነን፣ ክንሪኦ ኢና። ጽቡቕ ስለ ዝኾነ፣ ጻድቕ ስለ ዝኾነ እዩ ብፈተና ዘሕልፈካ። ስለዚ ሃዋርያ ጳውሎስ ንምንታይ ብፈተና ከም ዘሕልፎ ክዛረብ ከሎ፣ በቲ ብሉጽ ራእይ ምእንቲ እንታይ ከይከውን፣ ከይዕበ፣ ፖሲቢሊቲ ነይሩ እዩ ማለት እዩ። ጳውሎስ ክዕበ፣ ከማይ መን ኣሎ ክብል ሃዋርያ ጳውሎስ ተኽእሎ ከም ዘሎ ኣብቲ ህይወቱ ስለ ዝረኣየ፣ ጎይታ ምእንቲ ከይዕበስ ኣብ ስጋይ ግራጭ ተዋህበኒ። እምብዛ ምእንቲ ከይዕበ መልኣኽ ሰይጣን ክሰቕየኒ ተዋህበኒ። ነዚ ካባይ ክርሕቕ ብዛዕባ እዚ ንጎይታ ሰለስተ ሳዕ ለሚነዮ። ንሱ ኸኣ ሓይለይ ብድኻም እዩ ዝፍጸም፣ ጸጋይ ይኣኽለካ በለኒ። ካብዚ ፈተና እዚ ኣየውጻካን እየ። በዚ ፈተና እዚ ክትነብር ኢኻ እናተሳቐኻ። ግራጭ ማለት እንታይ ማለት እዩ? ኩሉ ግዜ ክትንቀሳቐስ ከለኻ ዝወግኣካ እዩ። ግልብጥ ክትብል ከለኻ ሸቕ ኣብለካ፣ ገለ ክትብል ከለኻ ሸቕ ኣብለካ። ልክዕ ከምኡ ዝዓይነቱ ሃዋርያ ጳውሎስ ገለ ዝገበርክዎ ኢሉ ክብል ከሎስ ገጭ ዘብሎ፣ ዝመልሶ፣ ዝሳቕዮ ከም ዝነበሮ እቲ ቃል ኣምላኽ ይነግረና ኣሎ። እንታይ ኢልዎ? ሓይለይ ብድኻም እዩ ዝፍጸም፣ ጸጋ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣር ከም ዝደክም እየ ዝብርትዕ እሞ፣ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ ከይተረፈ እሕጎስ እየ ኢሉ እቲ ትራየል ኣብ መጽሓፍ ቅዱስ ከም ዘሎ እሞ እግዚኣብሔር ብፈተና ከም ዘሕልፈና፣ ትዕግስትና ምእንቲ ኸደልድል፣ እምነትና ምእንቲ ኸደልድል፣ ምጽኣት ጎይታ ምእንቲ ክንናፍቕ፣ ንእግዚኣብሔር ምእንቲ ክንቀርቦ፣ ናይ እግዚኣብሔር ዘይኮነ ነገር ካብ ህይወትና ምእንቲ ኸውጽእ፣ ብቕድስና እተመላእና ምእንቲ ክንከውን፣ ንእግዚኣብሔር ምእንቲ ክንፈርሆ፣ ድኹማት ምዃንና ምእንቲ ክንዝክር፣ ኣብ ትዕቢት ምእንቲ ኸይንኣቱ፣ እግዚኣብሔር ብዝተፈላለየ ፈተና ከም ዘሕልፈና እቲ ቃል ኣምላኽ ይነግረና ኣሎ። ኣብዚ ያዕቆብ ቀዳማይ ምዕራፍ ከነንብብ ከለና ንኽልቲኡ እቲ ፈተና ኣብኡ ገሊጽዎ ኣሎ። ክልተ ዓይነት ፈተና። እቲ ሓደ ፈተና ካብ ጥቕሲ 1 ጀሚሩ፣ ካብ ጥቕሲ 2 ጀሚሩ ክሳዕ ጥቕሲ 12 ዘሎ ክነግረና ከሎ፣ እቲ ኣብኡ ዘሎ ፈተና፣ እዚ ሕጂ ንዛረበሉ ዘለና ትራየል ዝብል፣ ቴስት ዝብል ከም ዝኾነ ይነግረና። ኣብ ያዕቆብ እሞ ነንብቦ። ቀዳማይ ምዕራፍ ክንሪኦ ከለና፣ ኣብ ክልተ ከፊሉ፣ ክልቲኡ ካብ ጥቕሲ 13 ጀሚሩ ድማ እዚ ዘንበብናዮ ስጋዕ ጥቕሲ 18 ብዛዕባ እቲ ተምፕቴሽን ዝብል ፈተና ፈላልዩ የርእየና። ኣብ ጥቕሲ 2 ከነንብብ ከለና ምዕራፍ 1፣ ኣሕዋተየ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ብሓንቲ እኳ ከይጎደልኩም ፍጹማትን ሙሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ ይብል። እንደገና ውርድ ኢልና እንተረኣናዮ ኣብ ጥቕሲ 12 ከምዚ ይብለና፣ ተፈቲኑ ምስ ወጸ ነቲ እግዚኣብሔር ነቶም ዘፍቅርዎ ዘተስፍዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ ይብል። ስለዚ ኣብዚ ቃል እዚ ከነንብቦ ከለና፣ እዚ ፈተና ዝብል ኣብዚ ዘሎ ቴስት ኦር ትራየል ዝብል፣ እግዚኣብሔር ትሓልፍ ዲኻ፣ ከምዚ ኣብ ትምህርቲ ቤት ኣቲኻ ምስ ኣጽናዕካ ናብ ካልእ ደረጃ ክትሓልፍ ፈተና ዝቡኻ፣ እግዚኣብሔር ድማ ካብ ሓደ ደረጃ ናብ ሓደ ደረጃ ከሕልፈና፣ ካብ ሓደ ደረጃ እምነት ናብ ካልእ ደረጃ እምነት፣ ካብ ሓደ ደረጃ ክብሪ ናብ ካልእ ደረጃ ክብሪ ከሕልፈና ብቑዓት ከም ዝኾንና ክርእየና ምእንትሲ፣ ርእስና ክንፍትሽ ብፈተና ከም ዘሕልፈና እዩ ዝነግረና ዘሎ። ካብ ጥቕሲ 1 ጀሚሩ ስጋዕ ጥቕሲ 12 ዘሎ ፈተና፣ እቲ ቴስት ዝብል፣ እቲ ትራየል ዝብል ከም ዝኾነ ንሓዞ። ካብ 13 ጀሚርና እቲ ካልኣይ ፈተና ክንሪኦ ከለና ግና ተምፕቴሽን ዝብል ፈተና እዩ። እቲ ቀዳማይ ፈተና ሓይሉ ብደገ እዩ፣ ካብ ደገ እዩ ዝመጽእ። እቲ ካልኣይ ፈተና ግን ሓይሉ ካብ ደገ ኣይኮነን፣ ሓይሉ ካብ ውሽጢ እዩ። ካብቲ ኢነር ቢንግ ናህና እዩ፣ ካብቲ ዘለና ሸውሃታት እዩ፣ ካብቲ ዘሎና ትምኒት ዝነቅል እዩ። ኣዝዩ ሓደገኛን ከቢድን ከ እዩ። እዚ ተምፕቴሽን ጸሪኻ ክትሓልፍ ናብ ካልእ ደረጃ፣ ናብ ካልእ በረኸት ክትሓልፍ ዘይኮነ፣ እዚ ካልኣይ ፈተና ክደቑሰካ እዩ ዝመጽእ። ኣብ ሓጢኣት ከእትወካ እዩ። ኣብ ማእሰርቲ ሰይጣን ከእትወካ እዩ። ኣብ ፍሕሶ ሰይጣን ከእትወካ እዩ። ኣብ መፈንጠራ ሰይጣን ከእትወካ ዝመጸካ ፈተና እዩ። ነዚ ዓይነት ፈተና እዚ እግዚኣብሔር ብፍጹም ኣይፈቕዶን እዩ። ብፍጹም እግዚኣብሔር ኣብኡ ክትኣቱ እሞ ተፈቲንካ፣ ተጠሊፍካ፣ ብሓጢኣት ክትወድቕ እግዚኣብሔር ዝፈቕዶ ዓይነት ፈተና ኣይኮነን። እዚ ካልኣይ ዓይነት ፈተና ሓይሉ ኣብ ውሽጢ ካብ ነፍሲ ኮይኑ ጠሊፉ ናብ ሓጢኣት ከውድቐካ ዝመጽእ ፈተና እዩ። እዚ ዓይነት ፈተና ምንጩ መበገሲኡ ካብ ሓጢኣተኛን ዘይደሓነን ስጋን ሰይጣንን እዩ። ያዕቆብ ክዛረብ ከሎ ነፍሲ ወከፍ ዩኒቨርሳል እዩ። ነፍሲ ወከፍ ክብል ከሎ ዓሌቱ ብዘየገድስ፣ ጾትኡ ብዘየገድስ፣ መንነቱ ብዘየገድስ፣ ነፍሲ ወከፍ ብገዛእ ትምኒቱ ተስሒቡን ተሓቢሉን እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመት ከኣ ንሞት ይወልዶ። እዚ ዓይነት ፈተና ናብ ሓጢኣት ዝደፍእን ናብ ሞት ዘምጽእን ካብ እግዚኣብሔር ዝፈልን ኣብ ውድቀት ዘእቱን ከም ዝኾነ እዩ እቲ ቃል ኣምላኽ ዝነግረና። ሃዋርያ ያዕቆብ ክዛረብ ከሎ ብጥቕሲ 16፣ ኣቱም ፍቑራት ኣሕዋተይ ኣይትስሓቱ፣ don't be deceived፣ ዲሲቭድ ኣይትኹኑ፣ ኣይትስሓቱ፣ ኣይትታለሉ። ብውሽጢ ዝደፍእ ሓይልታት ናይ ስጋ ኣለዉ። ኣብ ውድቀት ከብጽሓካ ዝጽዕት። ኩሉ ግዜ እዚ ዓይነት እዚ ሓጢኣት ድማ ምስ ሸውሃት ዝተተሓሓዘ እዩ። ሸውሃት ጥሜት፣ ሸውሃት ስጋ፣ ስምዒታት፣ ናይ ውሽጢ ድልየታት፣ ዘይተቐደሰ ድልየት፣ ኣብ ዘይደለኻዮ ዝጎተካ፣ ጎቲቱ ዘእትወካ፣ ጠሊፉ ዝስሕበካ፣ ካብ ናይ እግዚኣብሔር ፍቓድ ዘውጻካ፣ ካብ ጽድቂ ዘርሕቐካ፣ ኣብ ፍሕሶ ሰይጣን ጠሊፉ ዘውድቐካን ዘእትወካን ዓይነት ፈተና እዩ። እዚ ፈተና እዚ ደቂ እስራኤል ተፈቲኖሞ። ኣብ ሓድሽ ኪዳን ከኣ ብግልጺ ናይ ደቂ እስራኤል እናጠቐሰ፣ ብፍላይ ቤተ ክርስቲያን ቆሮንጦስ በዚ ዓይነት እዚ ፈተና ትፍተን ከም ዝነበረት ቃል ኣምላኽ ይነግረና። ደቂ እስራኤል ካብ ግብጺ ምስ ወጹ፣ መገዶም ንኸነኣን ምስ ተተሓሓዝዎ ዝገጠሞም ፈተና ኣዝዩ ብዙሕን ዘይተኣደነን ፈተና እዩ። ንሳቶም ነቲ ዝገጠሞም ፈተና ዝሃብዎ ግብረ መልሲ ግና ከምቲ ኣምላኽ ክኾንዎ ዝጽበዮም ኣይነበረን። ብገዛእ ትምኒት ስጋኦምን ሓሳባት ነፍሶምን ድልየታቶምን ተሳሒቦምን ተሓቢሎምን እናተደፍኡ፣ ውድቀት ኣብ ልዕሊ ውድቀት፣ ሓጢኣት ኣብ ልዕሊ ሓጢኣት እናወሰኹ፣ ኣብቲ ክበጽሕዎ ብኣምላኽ እተኣመመሎም ተስፋ ከይበጽሑ፣ ኩላቶም ኣብ በረኻ ተወዲኦም እዮም፣ ኣይኣተዉን። ካብ መንግስቲ ኣምላኽ፣ ካብቲ ተኣሚሙልካ ዘሎ ናይ ኣምላኽ ደስተኒ ጠሊፉ ከውድቐካ፣ ከትርፈካ ዝኽእል ፈተና እዩ። Nobody is immune። ኣነ ኢሚዩን እየ፣ ኣይበጽሓንን እዩ ንዓይ ዝብል ካብ ፍጥረት ወዲ ኣዳም ዋላ ሓደ የለን። ንሰብኣይ ጥራይ ኣይኮነን፣ ንሰበይቲ ጥራይ ኣይኮነን፣ ንኹሉ። ስለዚ ደቂ እስራኤል በዚ ተምፕተሽን እዚ፣ በዚ ፈተና እዚ ተሓቢሎም እናተፈተኑስ ኣብ በረኻ ኩሎም ክውድኡ፣ ኣብ በረኻ ክተርፉ ኮይኖም እዮም። ሰብ ቆሮንጦስ ኣብ ሓድሽ ኪዳን ድማ ብብዙሕ ዝዓይነቱ ፈተና ክፍተኑ ከለዉ፣ ብዙሓት በቲ ፈተና ተጠሊፎም ኣብ ፍሕሶ ሰይጣን ብምውዳቖም ኣደዳ ሓጢኣትን ውድቀትን ሞትን ኮይኖም እዮም። ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ መልእኽቱ ክምዕዶምን ከጠንቅቖምን ከሎ፣ ነቲ ህይወቶም ምስ ህይወት ደቂ እስራኤል እናመናጸረ እዩ ድኻሞም ከርእዮም ጽዒቱ። ኣብ ምዕራፍ 10 ቀዳማይ ቆሮንቶስ ልክዕ ከም ዝደሓኑ ናይ ኣምላኽ ከም ዝኾኑ ምስ ነገረ፣ ድሕሪኡ እቶም ደቂ እስራኤል ከም ዝደሓኑ ናይ ኣምላኽ ከም ዝኾኑ፣ እቲ ዘገርም ኣብኡ ገሊጽዎ ዘሎ ዘደንቕ፣ ብንእስነተይ ከለኹ ዝተደነቕኩሉ ቃል፣ ገና ንእሽተይ ወዲ 16 ዓመት ኮይነ ዝተደነቕኩሉ ቃል እዩ። ቀዳማይ ቆሮንቶስ 10ይ ምዕራፍ ክሳዕ ሕጂ የደንቐኒ። ክሳዕ ሕጂ። እቲ ቃል ከነንብቦ እሞ ጥቕሲ 1 ንርኣዮ። ኣሕዋተየ፣ ኩላቶም ኣቦታትና፣ ናይ ብሉይ ኪዳን ኣቦታት ጠቒሱ እዩ ምስ ናይ ሓድሽ ኪዳን ዘለዉ ኣመንቲ እናመናጸረ፣ እናወዳደረ፣ እቲ ድኻም ናይ ኣቦታት፣ እቲ ውድቀት ናይ ኣቦታት፣ ንሳቶም ከኣ ይደግምዎ ከም ዘለዉ እናሓበረ እሞ ከጠንቅቖም ከሎ ኢና ንርኢ። ክዛረብ ከሎ ከምቲ ዝጀመርክዎ፣ ኣሕዋተየ፣ ኩላቶም ኣቦታትና ትሕቲ ደበና ከም ዝነበሩ፣ ኩላቶም እውን ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ብደበናን ብባሕርን ናብ ሙሴ ተጠምቁ። ኩላቶም እውን እቲ ሓደ መንፈሳዊ ምግቢ በልዑ። ኩላቶም እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ ኸኣ ክርስቶስ እዩ። የሱስ ክርስቶስ ደቂ እስራኤል ካብ ግብጺ ክወጹ ከለዉስ ምስኦም ነይሩ። እቲ ዘገርመኒ፣ ካብ ንእስነተይ ጀሚሩ ዘገርመኒ ቃል እዚ እዩ። የሱስ ክርስቶስ ደቂ እስራኤል ካብ ግብጺ ክወጹ ከለዉ ኣብኡ ነይሩ። ካብ ግብጺ ዘውጽኦም ንሱ እዩ። ካብ ግብጺ ኣውጺኡ ክሳዕ ከነኣን ዝመርሖም እሞ፣ ኣብ መወዳእታ ንየሽዋ ንያሱ ፊት ንፊት ሓለቓ ሰራዊት ኮይኑ ፊት ንፊት እተጋጠሞ እሞ፣ እያሱ ሳእኑ ካብ እጋሩ ኣውጺኡ ዝሰገደሉ ወዲ ኣምላኽ የሱስ ክርስቶስ እዩ። ስለዚ ኣብ ማእከሎም ኮይኑ ከም ከውሒ ተመሲሉ ካብ ግብጺ ምስ ወጹ፣ ካብቲ ኢየሱስ ክርስቶስ ጎይታ ንህይወት ዝኸውን ማይ ከም ዝሰተዩ፣ ማና ከም ዝበልዑ፣ ጸጋ ከም ተቐበሉ፣ ከም ዝደሓኑ፣ ንሕና ኣብ ክርስቶስ ከም እንጥመቕ ኣብ ሓድሽ ኪዳን፣ ናይ ብሉይ ኪዳን ድማ ከምቲ ክርስቶስ ኣብ ሓድሽ ኪዳን፣ ሙሴ ኸኣ ኣብ ብሉይ ኪዳን ስለ ዝኾነ፣ ናብ ሙሴ ከም ተጠምቁ ይዛረብ። ፍጹም ምድሓን ዝረኸቡ እዮም። ካብ ግብጺ ዝወጹ እዮም። ብደም ገንሸል ዝደሓኑ እዮም። መንፈስ እግዚኣብሔር ዝነበሮም እዮም። መና ዝበልዑ እዮም። በረኸት እግዚኣብሔር ተቐበሉ እዮም። መንፈሳዊ መስተ ሰትዮም እዮም። መንፈሳዊ ምግቢ በሊዖም እዮም። ድሕሪኡ ዝዛረቦ ካብ ጥቕሲ 6 ጀሚሩ ግና፣ ካብ ጥቕሲ 5፣ ካባታቶም እቶም ዝበዝሑ ግና ንኣምላኽ ባህ ኣየበልዎን። ስለዚ ኣብ በረኻ ተወድኡ። እዚ ኸኣ ከምቲ ንሳቶም እተመነይዎ፣ ንሕና ነቲ እከይ ምእንቲ ኸይንምነ መለበሚ ኮነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ክሰሓቕ እውን ተንስአ ዝብል ከም እተጻሕፈ፣ ከምቶም ገሊኣቶም መምለኽቲ ጣዖት ኣይትኹኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይነመንዝር። ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፍኢ ዘጥፍኦም ኣይነዕዘምዝም። እዚ ኹሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘመን ንዘርከበና እውን ንተግሳጽ ክኾነና እዩ እተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ገይሩልኩም ኣሎ። ካብ ዓቕምኹም ንኔው ክትፍተኑ ኣይድሓድገኩምን እዩ። ፍቑራቴ፣ ስለዚ ካብ ምምላኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ። ነዚ ዝብሎ ዘለኹ ባዕልኻትኩም ምዘንዎ፣ ፍረድዎ። ስለዚ ኣብዚ ክንርኢ ከለና ደቂ እስራኤል ሸውሃቶም ኩሉ ግዜ ዘረብኦም ብዛዕባ ከብዶምን ብዛዕባ ዝሙትን እዩ ነይሩ። ኣብ መንገዲ ዝቐተሎም ከኣ ሸውሃቶም እዩ። ስስዐ። እዚ ኸኣ ኣብ በረኻ ኣኹሊሉ ኣኹሊሉስ ኣብ በረኻ ኣትሪፍዎም እዩ። ስለዚ ስስዐ ገንዘብ፣ ስስዐ ምግቢ፣ ዝሙት፣ እተፈላለየ ስምዒት ናይ ውሽጢ ክትሕጎስ ደሊኻስ እትገብሮ ዘበለ ኩሉ ንኣምላኽ ዘየኽብር ዝፍትነካ፣ ጓዕጺጹ ኣብ ሓጢኣት ዘውድቐካ፣ ኣብ ፍሕሶ ሰይጣን ዘእትወካ ፈተና፣ ተምፕቴሽን ዝበሃል ኣሎ። ነዚ እዩ ሃዋርያ ያዕቆብ ኣብ ጥቕሲ 13 ምስ በጻሕና፣ ኣምላኽሲ ብእኩይ ኣይፍተንን እዩ፣ ንሓደ እኳ ብእኩይ ኣይፍትንን እዩ። ሓደ እኳ ምስ ተፈተነ፣ ኣምላኽ ፈቲኑኒ ኣይበል ኢሉ ዘጠንቅቕ። ስለዚ ነፍሲ ወከፍ ግና ብገዛእ ትምኒቱን ፍቓዱን ተስሒቡን ተሓቢሉን ተታሊሉን ተዓሽዩን ስጋ ዓሽይዎ እዩ ዝወድቕ፣ ሓጢኣት ዝፍጽም። ኣብ ትምኒት ሓጢኣት ምስ ተጠንሰት፣ ምስ ተፈጸመት ከኣ ሞት እያ ተምጽእ። እታ ሞት ኢልዋ ዘሎ እታ ካልኣይቲ ሞት እያ፣ እታ ቀዳመይቲ ሞት ኣይኮነትን። እታ ነፍስናን ስጋናን ዝፍለየላ ሞት ዘይኮነስ፣ እታ ናይ ዘላለም ጥፍኣት፣ ካብ ኣምላኽ ተፈሊኻ ኣብቲ ዘፍርህ ቦታ እትድርበየላ ሞት እዩ ዝዛረብ። ሓጢኣት እትወልዶ ሞት ክፉእ ሞት እዩ። ስለዚ ፈተና ዘይተርፍ ከም ዝኾነ ፈሊጥና ክንጥንቀቕ ከም ዘሎና እዩ ዝነግረና። ኣብቲ ዘመን ሃዋርያ ያዕቆብ ዝነበሮ ኣምላኽ ከም ዝፍትኖም፣ እቲ ፈተና ኣምላኽ ከም ዝህቦም ገይሮም ይቖጽርዎ ስለ ዝነበሩ፣ ምስ ተፈተንኩምሲ ኣምላኽ እኮ እዩ ኣሕሊፉ ሂቡኒ ኣይትበሉ። ኣምላኽ ብእኩይ ኣይፍተንን፣ ባዕሉ ኸኣ ንሓደ እኳ ኣይፍትንን እዩ። ኣምላኽ ብእኩይ ኣይፍተንን ክብል ከሎ፣ ብእኩይ ኣይፍተንን፣ ብእኩይ ክፍተን ኢልካ ዘይሕሰብ፣ ዘይከውን እዩ። ኣምላኽ ከም ሰብ እኩይ ንኽገብር ብእኩይ ኣይድፋእን እዩ። እኩይ ዝበሃል ኣብ ኣምላኽ ፈጺሙ ሰፈር የብሉን። ኣምላኽን እኩይን በበይኖም እዮም። ኣብ ኣምላኽ እኩይ የለን። ነቲ ብጥቓኹም ዘለኹም በልዎ፣ ኣብ ኣምላኽ እኩይ የለን። ኣብ እኩይ ድማ ኣምላኽ እግዚኣብሔር ያሃዌ የለን። ኣዝዮም ዝተረሓሓቑ እዮም። ኣምላኽ ድኻም ሃልይዎ ብኽፉእ ብእኩይ ተፈቲኑ ክወድቕ እዩ ኢልካ ዘይሕሰብ ነገር እዩ። ኣምላኽ ኣይጋገን እዩ። ኣምላኽ ኣይፍተንን እዩ። ኣምላኽ ፍጹም እዩ። ድኻም የብሉን። ሃዋርያ ያዕቆብ ነዚ እዩ ዝነግረና ዘሎ። ኣምላኽ ንእኩይ ይፈልጦ እዩ። ኣምላኽ ንእኩይ ይፈልጦን የለልዮን እዩ። እኩይ ግና ኣብኡ የለን፣ ኣይቀርቦን እዩ። እዚ ሓሳብ እዚ ድማ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ እስራኤል፣ እቲ እነምልኾ ኣምላኽ፣ ኣምላኽ ያሃዌ፣ ካብ ናይ ካልኦት ሃይማኖታት ኣማልኽቲ ኣህዛብ ኣዝዩ ፍሉይ ዝገብሮ እዚ እዩ። ኣምላኽ ንጹህ እዩ። ኣምላኽ ቅዱስ እዩ። ኣብ ኣምላኽ እኩይ የለን። እቶም ናይ ካልኦት ኣህዛብ ሃይማኖታትን ኣማልኽቲ ክንሪኦም ከለና፣ ብፍላይ በቲ እዚ መጽሓፍ ቅዱስ ዝተጻሕፈሉ፣ ያዕቆብ ዝጸሓፈሉ፣ ኣማልኽቲ ሮማውያንን ኣማልኽቲ ግሪኻውያንን እልቢ ዘይብሎም እዮም ነይሮም። እዞም ኣማልኽቲ እዚኣቶም ብርኽሰት ዝተመልኡ፣ ኩሉ ርኽሰት ንምግባር ዝፈቕዱ እዮም ነይሮም። በቶም ድኹማትን ሓጢኣተኛታትን ዝኾኑ ደቂ ሰባት ዝተማህዙን ዝቖሙን ስለ ዝኾነ ድማ፣ ብኹሉ ርኽሰትን እከይን ዝተኸበቡ ምዃኖም ዘይሰሓት ሓቂ እዩ። እቶም ዘምልኽዎም ነቶም ጣዖታቶም መለኮታዊ ሓይሊ ኣለዎም ይብልዎም። ብዙሕ ብኽእለት ሰብ ዘይግበር ተኣምራት ክገብሩ ይኽእሉ እዮም ይብልዎም። ግናኸ ፍንሕኒሕ እኳ ይብሉን። ኣብ ትምኒቶምን መምርሒኦምን ስነ ምግባርን ቅጥዕን ሞራልን የብሎምን፣ ኣይነበሮምን። እዞም ኣማልኽቲ ኣህዛብ ንኹሉ ዓይነት መለክዒ ጽድቂ ዝጥሕሱን ሕልና ዘይብሎም እዮም። ኣብ ንሓድሕዶም ገደብ ዘይብሉ ርኽሰትን ሓጢኣትን ይገብሩ። ንኹሉ ዓይነት ርኽሰት ድማ ዘተባብዑ፣ ቀይዲ ዘይብሎም ርኹሳትን ነውራማትን እዮም ነይሮም። መሕደር ኣጋንንትን ርኹሳት መናፍስትን ኣጋንንትን እዮም ኣማልኽቲ ኣህዛብ። እዚ ሃዋርያ ያዕቆብ ዝዛረበሉ ዘሎ ናይ እስራኤል ኣምላኽ እግዚኣብሔር ግና ቅዱስ እዩ። ሓጢኣት ኣልቦ እዩ። እከይ ኣብኡ ይርከብን። ኣበር ዘይርከቦ፣ ብእኩይ ዘይፍተን፣ ፍጹም ጻድቕን ቅዱስን ኣዝዩ ልዑልን እዩ። ነቢ ኢሳይያስ ኣብ ኢሳይያስ ምዕራፍ 6 ዝረኣዮ ክምስክር ከሎ፣ ሓደ ካብቶም ሱራፌል ድማ ነቶም ካልኦት፣ "ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ኸኣ ብኽብሩ መሊኣ ኣላ" ኢሉ የድሂ። እግዚኣብሔር ቅዱስ እዩ። እግዚኣብሔር ኣበር ዘይብሉ እዩ። እግዚኣብሔር ክፉእ ኣብኡ ኣይርከብን እዩ። ኣበር ኣልቦ፣ መንቅብ ዘይብሉ ፍሉይ ኣምላኽ፣ ኣዘርነስ። ነቢ ኢሳይያስ በቲ ዝረኣዮ ራእይ እምብዛ ከም ተደነቐ፣ "ቅዱስ፣ ቅዱስ፣ ቅዱስ እዩ እግዚኣብሔር። ቅዱስ እዩ እግዚኣብሔር።" እስኪ ቅዱስ እዩ ንበሎ። ቅዱስ እዩ እግዚኣብሔር። ኣብኡ ኣበሳን ኣበርን የለን፣ ሕማቕ የለን፣ ሓጢኣት የለን። እግዚኣብሔር ቅዱስ፣ ኣበር ዘይርከቦ፣ መንቅብ ዘይብሉ ፍሉይ ኣምላኽ ምዃኑ ነቢ ኢሳያስ እናረኣየ ተደኒቑ እዩ። ኣብ ከረን ሲና እውን ክብሩ ምስ ገለጸ፣ እተን ጽላት 10 ትእዛዛት ንሙሴ ክህቦ ከሎ፣ ንሙሴ ዝበሎ፣ "ንብዘሎ ኣኼባ ደቂ እስራኤል ተዛረቦም፣ በሎም ድማ፣ ኣነ እግዚኣብሔር ኣምላኽኩም ቅዱስ እየ እሞ፣ ንስኻትኩም ከኣ ቅዱሳን ኩኑ" ኢሉ ይዛረብ። ኣብኡ ክዛረብ ከሎ፣ ቅዱስንኡ ክገልጽ ከሎ፣ "ከይቀርቡ፣ ኣነ ቅዱስ እየ፣ ዝቐረበኒ ብህይወት ኣይነብርን እዩ እሞ፣ ከይድካ ጠንቅቆም። ፈሊጦም ኣለዉ" ኢሎም። ኖ፣ ኖ፣ ፈሊጦም ኣለዉ። ውረድ፣ ኪድ ንገሮም። ክትነግሮም ዘለካ ከኣ እዚ እዩ። እግዚኣብሔር ይብል ኣሎ፣ "ኣነ ቅዱስ ኣምላኽ እየ፣ ርኽሰትን ኣበርን ኣባይ ኣይርከብን እዩ፣ ዘይፍትሓውነት ኣባይ የለን፣ ጽድቂ እዩ ኣባይ ዘሎ፣ ኣበር ዘይብሉ እየ ኢልካ ንገሮም። ከይዱ ነጊርዎም። ኣብ ሓድሽ ኪዳን ሃዋርያ ጴጥሮስ ነዚ ኣብ ዘለዋውያን ምዕራፍ 19 ጎይታ ዝበሎ፣ ባዕሉ ሃዋርያ ጴጥሮስ "ኣነ ቅዱስ እየ እሞ ቅዱሳን ኩኑ" ዝብል ጽሑፍ ስለ ዘሎ፣ ከምቲ እቲ ዝጸዋዓኩም ቅዱስ ዝኾነ ንስኻትኩም ብኹሉ ንብረትኩም ቅዱሳን ኩኑ ኢሉ ኣብ ጴጥሮስ ምዕራፍ 1 ጥቕሲ 15 ይነግረና። እግዚኣብሔር ቅዱስ ከም ዝኾነ፣ ቅድስንኡ ዘለኣለማውን ምስ ካልእ ዘይተሓዋወስን ፍጹም ጻድቕ፣ ምስ ምንም ነገር ዘይመዓረረ ቅድስና ዘለዎ፣ እከይ ኣልቦ፣ ኣዝዩ ፍሉይን ንጹህን ጽሩይን ከም ዝኾነ ይገልጸልና። እቶም ዘምልኽዎን ዝስዕብዎን ደቁ ድማ ተማቐልቲ እቲ ቅድስንኡ ክኾኑ እዩ ጸዊዕዎም። ኣምላኽ ቅዱስ እዩ። እቲ ቅዱስ ክንብል ከለና እቲ ናህና ቋንቋ ብፍጹም ኣይገልጾን እዩ። እቲ ቋንቋ ማዕሪኡ ነቲ ቅድስና ኣምላኽ ክገልጾ ኣይክእልን እዩ። ቅዱስ ክንብል ከለና ፍሉይ እዩ። ፍሉይ እዩ። ቅዱስ እዩ ክንብል ከለና ሓጢኣት ኣልቦ እዩ። ርኽሰት ዝበሃል ኣብኡ ኣይርከብን እዩ። ጌጋ ዝበሃል ኣብኡ ኣይርከብን እዩ። እግዚኣብሔር ፍጹም እዩ። እግዚኣብሔር ብርሃን እዩ። እግዚኣብሔር ኣበር ኣብኡ ኣይርከብን እዩ። ስለዚ ነቶም ናብኡ ዝመፁ፣ ብክርስቶስ ኣቢሎም ናብኡ ዝመፁ ሲ፣ ሰብ በቲ ናቱ በቲ ርእሱ ቅድስና ስለ ዘይብሉ፣ ርኹስ ስለ ዝኾነ ሰብ፣ ኣበር ዝተመልአ ስለ ዝኾነ ሰብ፣ እቲ ቅድስና ኣምላኽ ኣብኡ፣ ኣብቲ ቅድስና ኣምላኽ ክመጽእ ብፍጹም ስለ ዘይክእል፣ ኣምላኽ ብወዲ ብየሱስ ክርስቶስ ምስ ተቐበሎ ግና፣ ካብቲ ንጹህ ቅድስንኡ፣ ካብቲ ቅድስንኡ መቒሉ እዩ ንሰብ ሂብዎ። እግዚኣብሔር ሲ ንዓይ ካብ ቅድስንኡ መቒሉ ሂቡኒ እዩ። ከምኡ በልዎ እስኪ ነቲ ብጥቓኹም ዘሎ። እግዚኣብሔር ንዓይ ካብ ቅድስንኡ መቒሉ ሂብኒ እዩ። ናተይ ቅድስና የብለይን፣ ናተይ ጽድቂ የብለይን። ንሕና እንኣምን ናትና ቅድስና የብልናን። ብባህሪና እኳ ደቂ ቁጥዓን መርገምን ኢና። ግናኸ ብስም ወዲ ኣምላኽ ምስ ኣመንና፣ ኣምላኽ ካብ ቅድስንኡ መቒሉ ሂቡና። መርገምናን ሓጢኣትናን ወሲዱ ናቱ ቅድስና ኣልቢሱና። ስለዚ ድማ እግዚኣብሔር እቶም ናቱ ዝኾኑ ደቁ ካብ ኩሉ ዘይቅዱስ ነገር ክፍለዩ ብቓሉ ይእዝዝ። ዘይቅዱስ ነገር ኣብኡ የለን። ኩለንተናኡ ንሱ ንጹህ እዩ፣ ቅዱስ እዩ። ዘይቅዱስ እኩይ ኣብ ጥቕኡ ክቐርብ ኣይክእልን እዩ። እኩይ እንተቐረቦ እግዚኣብሔር ካብ ሓዊ፣ ካብቲ ቅድስንኡ ሓዊ ወፂኡ እዩ ነቲ እኩይ ዘጥፍኦ እምበር፣ ኣምላኽ ምስ እኩይ ተሰማሚዑ ኣይነብርን እዩ። ነቢ ኣምባቆም ኣብ ምዕራፍ 1 ጥቕሲ 13፣ ኣዒንትኻ እኩይ ንምርኣይ ኣዝየን ጽሩያት እየን፣ ኣበሳ ክትጥምት ኣይኮነልካን እዩ ኢሉ ብዛዕባ ቅድስና እግዚኣብሔር ይምስክር። ኣብ ሓድሽ ኪዳን ድማ ናይ ዕብራውያን ጸሓፊ ኣብ መልእኽቱ ንቅድስና ጎይታ የሱስ ገሊጽዎ ኣሎ። ከምዚ ዝመሰለ ክፍኣትን ርኽሰትን ዘይብሉ፣ ካብ ሓጢኣት ተፈልየ፣ ኣብ ሰማያት ልዕል ዝበለ ቅዱስ ሊቀ ካህን ይብሎ። ወዲ ኣምላኽ የሱስ ክርስቶስ ቅዱስ እዩ። እግዚኣብሔር ኣቦ ቅዱስ እዩ። ቅድስና የሱስ ክርስቶስ ከምዚ ገይሩ ናይ ዕብራውያን ጸሓፊ ገሊጽዎ ኣሎ። ስለዚ ኣምላኽ ፍጹም፣ ኣምላኽ ጻድቕ፣ ኣምላኽ ቅዱስ፣ ኣምላኽ ንጹህ ስለ ዝኾነ ብኽፉእ ኣይፍተንን፣ ብኽፉእ ኣይትንከፍን። እኩይ ክገብር ብእኩይ ኣይፍተንን፣ ክፍተን እውን ኣይክእልን እዩ። ብኽፉእ ኣይክሰስን፣ ብኽፉእ ኣይሕመን። ንሱ ብእኩይ ተፈቲኑስ ንሓደ እኳ ብእኩይ ኣይፍትንን እዩ። ኣምላኽ ውድቀት ሓደ ሰብ ኣይፈቱን እዩ። ሰብ ንኽሓጥእን ንኽወድቕን ኢሉ ኣምላኽ ኣብ ፈተና ኣየእትዎን እዩ። እኩይን ኣምላኽን ፈጺሞም ኣይላገቡን እዮም። ኣምላኽ ጻድቕ እዩ፣ ቅዱስ እዩ። እኩይ ድማ ክፉእ እዩ፣ ሓጢኣት እዩ፣ ነውሪ እዩ። ስለዚ እግዚኣብሔር ምስ እኩይን ሓጢኣትን ርኹስን ኣይነብርን እዩ። ጎይታናን መድሓኒናን የሱስ ክርስቶስ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና ኢልና ንኣምላኽ ክንልምን ክንጽሊ ዝመሃረና ደኣ እንታይ ኮን ክብለና ደልዩ? ኣምላኽ ዶ ኣብ ፈተና የእቱ እዩ? ብድኻምና ደኣ ተፈቲንና መታን ኣብ ሓጢኣት ከይንኣቱ፣ ንድኻምና ኣምላኽ ክድግፍ እምበር ኣምላኽ ከይፍትነና፣ ፈቲኑ ድማ ኣብ ኣበሳ ከየብጽሓና ኣብ ሓጢኣት ከየውድቐና ኢልና ፈሪሕና እንጽልዮ ጸሎት ከም ዘይኮነ ነቕልበሉ። እዚ ፈጺሙ እቲ ምውዳቕ ኣምላኽ ንሰብ ከውድቖ፣ ኣምላኽ ንሰብ ኣብ ፈተና ከእትዎ ዝብል ሓሳብ ምስቲ ባህርያት ኣምላኽ ዘይከይድ ነገር እዩ። እግዚኣብሔር ቅዱስ ስለ ዝኾነ፣ እግዚኣብሔር ሰናይ ስለ ዝኾነ፣ እግዚኣብሔር ጻድቕ ስለ ዝኾነ ንሰብ ፈቲኑ ናብ ሓጢኣት ከእትዎን ከውድቖን ኣብቲ ባህሪኡ የለን። ኣምላኽሲ ብእኩይ ኣይፍተንን፣ ባዕሉ እውን ንሓደ እኳ ኣይፍትንን እዩ ኢሉ ቃል ኣምላኽ ይነግረና። እኳ ደኣ ኣምላኽ ናይ ይሁዳ ዝጸሓፎ መልእኽቱ እንተርኢና ኣምላኽሲ ካብ ውድቀት ይሕልወና፣ ኣምላኽ ካብ ሓጢኣት ይሕልወና፣ ኣምላኽ ካብ ክፉእ ይሕልወና። በዲልና ምእንቲ ከይንጠፍእሲ ምሕረት ኣምላኽ ኩሉ ግዜ ምሳና ኮይኑ ይከላኸለልና እዩ። ናይ ይሁዳ ክጽሕፍ ከሎ መልእኽቱ ነቲ ካብ ውድቀት ዘበለ ክሕልወኩም፣ ካብ ውድቀት ዘበለ ክሕልወኩም፣ ብሓጎስ እውን ብዘይነውሪ ኣብ ቅድሚ ክብሩ ከይቁመኩም ዝከኣሎ እቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናትን ሕጅን ንኩሉ ዘለኣለምን ክብሪ፣ ግርማ፣ ሓይሊ፣ ስልጣን ንኡ ይኹኖ ይብል። ነቲ ካብ ውድቀት ዝሕልወና ኣምላኽ፣ ካብ ኩሉ ዘውድቕ ዘበለ ዝከላኸለልና ኣምላኽ ይብል። ስለዚ ኣምላኽ ይሕልወና እምበር ኣምላኽ ኣይፍትነናን እዩ። ኣምላኽ የተስኣና ካብ ዝወደቕናሉ እምበር ኣምላኽ ኣየውድቐናን እዩ። ኣምላኽ ካብ ተደርበናሉ የልዕለና እምበር ኣምላኽ ኣይድርብየናን እዩ። ኣምላኽ ጻድቕ፣ ኣምላኽ ቅዱስ እዩ። ክዛረብ ከሎ ጸሓፊ እንደገና ያዕቆብ ጽቡቕ ውህበት፣ ምሉእ ውህበት ካብኡ እዩ፣ ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢሉ ኣብ ፈተና ከእትወና ኣብቲ ባህሪ ኣምላኽ ከም ዘየለ ካልኣይ መርትዖ ሃዋርያ ያዕቆብ ዘቕረቦ ባህሪ ኣምላኽ እዩ። ውህበት ኣምላኽ ጽቡቕ ከም ዝኾነ ይምስክለና። ኣምላኽ ፍጹምን ጻድቕን ቅዱስን ኣበርን ነቐፋን ዘይብሉ፣ ብእኩይ ዘይሕመ፣ እኩይ ዝበሃል ኣብኡ ስፍራ ዘይብሉ ስለ ዝኾነ፣ በዛ ዓይነት መገዲ ሓጢኣት ኣብ ኣምላኽ ክርከብ ወይ ክህሉ ፈጺሙ ኣይክእልን እዩ። ኣብኡ ሓጢኣት፣ ክፉእ፣ ዘይሰናይ ስፍራ የብሉን። ብዝኾነ ዓይነት መገዲ ሓጢኣት ኣብ ኣምላኽ ክርከብ ወይ ክህሉ ፈጺሙ ዘይከኣል እዩ። ካብኡ ዝወፅእን ዝመፅእን ሲ ጽቡቕን ሰናይን ምሉእን ጥራሕ እዩ ካብ ኣምላኽ ዝወፅእ። ጽቡቕ ውህበት፣ ምሉእ ውህበት ካብ ኣምላኽ ጥራሕ እዩ ዝመፅእ። እዚ ድማ ባህሪ ኣምላኽ እዩ ዘንጸባርቕ። ኣምላኽ ሰናይን ጽቡቕን ምሉእን ብርሃንን ስለ ዝኾነ ካብኡ ዝምንጩ ዘበለ፣ ካብኡ ዝወፅእ ዘበለ ኩሉ ድማ ጽቡቕን ምሉእን ሰናይን ጥራሕ እምበር ክፉእን ሓጢኣትን ውድቀትን ካብኡ ኣይወፅእን እዩ። ንሱ ኣቦ ብርሃናት እዩ። ብርሃን ምንጩ ንሱ እዩ። ኩሉ እንሪኦ ብርሃናት ካብኡ ዝወፀ እዩ። ፀሓይን ወርሕን ከዋኽብትን እኳ ብኡ እዮም ኮይኖም። ካልእ ኩሉ ጽቡቕ ድማ ካብኡ እዩ። ካብ ኣምላኽ ዘይኮነ ጽቡቕ የለን። ኩሉ ጽቡቕ፣ ኩሉ ብርሃን፣ ኩሉ ሰናይ፣ ኩሉ ምሉእ ካብ ላዕሊ እዩ፣ ካብ ኣምላኽ እዩ። ፀሓይን ወርሕን ከዋኽብትን ሓንሳእ ይወፁ፣ ሓንሳእ ድማ ይጠፍኡ፣ ሓንሳእ ይበርሁ፣ ሓንሳእ ድማ ይጽልምቱ። ምምልላስ ጽላሎት ኣለዎም፣ ይለዋወጡ እዮም። ኣምላኽ ግና ለውጢ ወይስ ምምልላስ ጽላሎት ዘይብሉ፣ ኩሉ ግዜ ብርሃን፣ ኩሉ ግዜ ሰናይ፣ ኩሉ ግዜ ተስፋታቱ እወን ኣሜንን እዩ እምበር ኣይኮነን ኣይብልን እዩ። ነቢ ኢሳይያስ፣ ነቢ ሚክያስ ክዛረብ ከሎ፣ "ኣነ እግዚኣብሔር ኣይልወጥን እየ፣ ኣቱም ደቂ ያዕቆብ፣ ስለዚ ድማ ኣይጠፋእኩምን" ይብል። እግዚኣብሔር ሰናይ እዩ። ሃዋርያ ዮሃንስ ድማ ክጽሕፍ ከሎ፣ እግዚኣብሔር ብርሃን ምዃኑ፣ ኣብኡ ኸዓ ሓንቲ እኳ ጸልማት ከም ዘየልቦ፣ እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። ኣምላኽ ብርሃን እዩ። ኣብ ሓድሽ ኪዳን ኣብ ወንጌል ከነንብብ ከለና፣ ጎይታና የሱስ ክርስቶስ ብርሃን ኢሉ እተዛረቦ ኣይነግረናን እዩ፣ ኣይተጻሕፈን። ዮሃንስ ግን ሰሚዕዎ። ክርስቶስ ክሰብኽ ከሎ ሰሚዕዎ። ዮሃንስ ኣብ ቅድሚኡ ከሎ እግዚኣብሔር፣ ጎይታና የሱስ ክርስቶስ ንዮሃንስ እንታይ ኢልዎ? "ኣምላኽ ብርሃን እዩ" ኢሉ ነጊርዎ። ዮሃንስ ክምስክር ከሎ ኸዓ፣ "ዝሰማዕክዎ፣ ዝረኣኽዎ፣ ብእዝነይ ዝሰማዕክዎ፣ ብዓይነይ ዝረኣኽዎ፣ ካብ ክርስቶስ ዝሰማዕክዎ ቃል እነግረኩም ኣለኹ። እታ ካብኡ ዝሰማዕናያ፣ ካብ ክርስቶስ ዝሰማዕናያ፣ ንኣኻትኩም ከኣ ንነግራ ዘሎና፣ እግዚኣብሔር ብርሃን ምዃኑ፣ ኣብኡ ከኣ ሓንቲ ጸልማት ከም ዘየልቦ፣ እዛ ምስክር እዚኣ ካብ ኣፍ ጎይታ ሰሚዕናያ ኢና ኢሉ፣ ኣምላኽ ብርሃን ምዃኑ ክርስቶስ ከም ዝመስከረ እቲ ቃል ኣምላኽ ይነግረና። ኣምላኽ ብርሃን እዩ። ኣብኡ ኣሰር ጸልማት የለን፣ ኣሰር እከይ የለን፣ ኣሰር ሓጢኣት የለን። ምሉእ ብርሃን፣ ኣቦ ብርሃን፣ ምንጪ ብርሃን እዩ እግዚኣብሔር። ስለዚ ኣምላኽ ከምዚ ስለ ዝኾነ፣ ንሓደ እኳ ብእኩይ ኣይፍትኖን እዩ እሞ፣ ሓደ እኳ ምስ ተፈተነ፣ ኣምላኽ ፈቲኑኒ ኣይበል። ጎይታ የሱስ ኣብ ስብከቱ ነዚ ሓቂ እዚ ከምዚ ገይሩ ኣንጸባሪቕዎ ኣሎ። ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ። ማዕጾ ኳሕኳሕ ንዘበለ ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም እዩ። ካባኻትኩም ወዱ እንጌራ እንተለመኖ እምኒ ዝህቦ፣ ወይስ ዓሳ እንተለመኖ ተመን ዝህቦ እንታዋይ ሰብኣይ እዩ? እምበኣርሲ ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ምሃብ ካብ ፈለጥኩም፣ ኣቱም ክፉኣት ጽቡቕ ምግባር እኳ ካብ ፈለጥኩም፣ እቲ ሰማያዊ ኣቦኹም ክፉእ ዘይብሉ ኩሉ እንትንኡ ሰናይ ዝኾነ ግዳ ንዝልምንዎ ክንደይ ኣብዚሑ ጽቡቕ ዘይህቦም ይብል። ካብ ኣምላኽ ጽቡቕ ጥራይ ዝወጽእ፣ ካብ ኣምላኽ ሰናይ ጥራይ ዝወጽእ፣ ካብ ኣምላኽ በረኸት ጥራይ ዝወጽእ። ስለዚ እግዚኣብሔር ንዝልምንዎ ሰናይ ኣለዎ። እንደገና እውን ናይ ሉቃስ ጸሓፊ እውን ደጊምዎ ኣሎ ነዚ። ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ካብ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱሱ ዘይህቦም። ካብ መንፈስ ቅዱስ ዝዓቢ እንታይ ኣሎ? ካብ መንፈስ ቅዱስ ዝበልጽ እንታይ ኣሎ? እግዚኣብሔር መንፈሱ እኳ ሰፊሩ ኣይህብን እዩ። ብዘይ ልክዕ መንፈሱ ይህብ፣ ልዕሊ መንፈሱ ካልእ የለን። መንፈሱ ካብ ሃበና፣ ወዱ ካብ ሃበና ኣምላኽሲ ካልእ ኩሉ ምስኡ ሰናይ ዘይህበና እንታይ ኮይኑ? ኩሉ ሰናይ እግዚኣብሔር ይህበና። ኣነ ዘምልኾ ኣምላኽ ጻድቕ እዩ። ኣነ ዘምልኾ ኣምላኽ ቅዱስ እዩ። ኣነ ዘምልኾ ኣምላኽ ሰናይ እዩ። ኣነ ዘምልኾ ኣምላኽ ምሉእ እዩ። ስለዚ ካብኡ ዝወፅእ ዘበለ ኩሉ ሰናይ እዩ። ካብኡ ዝመፅእ ዘበለ ኩሉ በረኸት እዩ። ንዓይ ጥራይ ስለ ዘይተረድኣኒ፣ እቲ ኣእምሮይ ንእሽተይ ስለ ዝኾነ፣ ብዙሕ ነገር ከምዝን ከምትን ዝብለኒ እምበር፣ ይኣምን ኣምላኽ ጻድቕ እዩ። ይኣምን ኣምላኽ ቅዱስ እዩ። ንዓይ ዝሓስቦ ዘበለ ኩሉ ጽቡቕ እዩ። ንዓይ ዝሓስቦ ዘበለ ኩሉ በረኸት እዩ። በረኸት። ሕያዋይ ጓሳ፣ ሕያዋይ ጓሳ፣ በጃ ኣባጊዑ ዝሓልፍ ሕያዋይ ጓሳ፣ ነባጊዑ ኣብ ዝዓርፋሉ ዝመርሕ ሕያዋይ ጓሳ፣ ኣብ ጽሩይ ማይ ዘለዎ ማይ ክሰትያን ክረውያን ዝገብር ሕያዋይ ጓሳ፣ ወዲ ኣምላኽ የሱስ ክርስቶስ፣ ክብሪ ኩሉ ንዕኡ ይኹን። ኣምላኽ ይመስገን።